علال مس نقص عركي نقص حوية كل عيوتات كاسي يسالت الكادلو نسخاتكم نزا حقر تقبروا زلوكم وعلتكوا كنديلنا خنصب بمبر بزحيو نزلنا بلا هابتش سرق أبلو تأمتني كابتن نقوسة زسلعو نادا جمع عبيلة كي وسد زفرها خوينو ترأيني نقوس عركي انتس تنادا كبيدوو انتس كوم غير كايو ناي تحتنا ملسز وها بيلو كسادو قلعت بيلو رؤسو ناتواوي abtishi balana da girna نجاكر دامو كندي ودكوي تغفيلو أيوة نزا حقر التغفلة دا أمو كنديل كاخد تبتبا بخبر واغاز متأتين تعك أبزل حقرن مقوانا دي دا فليتن كبرتن زقبراني إرترانا وعلى خم خلو قنا جيتيخا قلوة كان أمرخان أمو حس هاجر كتوعلو كاللخا كريكا خلو خسي نايب حق يحبن زي سمع عني داي دامو زيقنا تو على بنتنا غنس كميز لنا هاجر أبزق زي زمار زي كونس زي سرعي زي اللي هزلو دارقا ملو بملو ناباينات أمتيو نقوس ملي سلو صغيركا ناداتاتكا زي تغعبت نقوس عاركي قالوت انت توقسولكا ترايديقا ملو بملو تنادكا خوين السمعكا قبركو يولعوا ميلون كل سميع خنا أبتش أنت مليون حوي انت يكون كاخا بقليلو تتنكف بحافشو وندعلو نزها قرز اللي زيكاتات زي سرحو مبر زي مارورو زي مقانم قليتو حقو خايو حقر عبز اوانزي ولا نحوارون زمارون زعزمزمون هيدلي وانيام زمارون زعزمزمون داوينو ميمنا عقر زيد ليوا هابتشكا مزغلو من قحقحتها نبعل نقوستك قاقل لها انت هوتات يا زرويز اسمع الناس اللي وجاغا نقوسه نحجز قالات نابهاب تشغل صبله هاوتتي هوتتو اتزسرح قنا سقيلو يقص بيزولا بريزيدنتنا حج غا
ነታ ኣቕላባት ይነብሑ ገመል ግና መገዲ ይቕፅል ኢኻ ተርጒምካያ። ሕራይ ብራቮ ተርጓማይ ሰሚዕነካ። ናዕዳ ኢሊኻ ዲኻ ከውሊፍካ ካብ ከምኡ ግዳ ቁም ነገር ዘይትሰምዕ እቶም ነገርኩም ዳ ሰሚዐ እንዴ ክደጋግምዎ እንተዘይደልዮምሲ ዝኽኢልካ ወላ ሓንቲ ጐዲሉ ኸይበልካ ዝተባሃልካዮ ምስራሕ ጥራዩ ጽቡቕ ኢኹም ትብሉ ዘለኹም። ኣቦይ መረረው እንታይ ኻ ክትብል መምራሪ ጽቡቕ ዲኻ ትብለና ዘለኻ? ዘዕዘምዝሙን ዘማረሩን እውን ንሃገርና የድልይዋን የገድስዋን እዮም እየ ዝብል ዘለኹ። ሰሚዕነካ እንዲና ህውታት እያ ንብለካ ዘለና። እስከ ደሓን ንጉሰ ሓወይ ሚልዮን ብምንታይ ምኽንያት ከምኡ ይብል ከም ዘሎ እስከ ክዛረብ ንግደፎ። እዚ ጽኒኢልካ ምስማዕ ኣነ ካብ ፕሬዚደንት ኢሳያስ የተማሂረዮ ኩሉ ምእንቲ ክንፈልጦ ብጽሞና ክንሰምዕ ከም ዘለና ይምሂሩና። ሓደ እዋን ኣብቲ ዝነበርናዮ ሃገር ሰሚናር ክህበና ኸሎ ብሰባይ እኮ ናይ ብዕቂ መምህር እዩ። ሓንቲ እውን እኮ ነይራ ብዛዕባ ሓሳዊ ዝበላ ናይ ዕረባ ኣባኸዳ ናይ ሓሳዊ ሲ ክሳዕ ኣብ ደገ ገዝኡ ፀሓዩ ድዩ ገለ ዝብል በቃ ኩለን ዝሓስቡን ዝርዝሮ ክሳዕ ዝውድአን ኣወዳእዮ። ዓረብ እንዲና ኸምናቱ ጌርና ዘይንግጥም ኮይንና እምበር ጽቡቕ ጌርና መግለጽና እዩ ነርና። ቋንቋ ደኣ እሞ ነቲ ሰብኣይ መንከርክቦ ብኣመኾይሲ ሓደ ይነግረኒ ቋንቋ ጣልያን ድማ ቈርጠምጠሚ ዝብል ኢሎ እሞ ዘገርም እኳ እዩ። ብቋንቋ ደይ ገይረ ሓሳበይ ክገልጽ እሞ ትፈቕዱለይ ዲኹም ሕጂ? እንዳም ትብል እኮ ኸለና ገጢምና ካይና ዘለና። እስከ ዕራይ ልቢ ዕቢና ኣለና ተዛረብ ዋላ ተነስነስ። ንጉሰ ሓወይ ኣይፋልካን ኩሉ ብኣገባብ ደኣ ግበሮ። ሚልዮን ሓውና ናብቲ ዝድለ ደረጃ ሃገራውነት ክመጽእ ንደልዮ እንተኾይንናሲ ንሕና እውን ነርእስና ኣገባብ ጌርናዩ ክንዛረብ ዘሎና። ይርዳእኒ እዩ ንጉሴ ፍቕሪ ሃገር ኣቃጺሉካ ትንድር ከም ዘለኻ።
ግን እንታይ ክትገብር ሓላፍነት ከም ዘለናስ ኣይንዘንግዕ ደኣ የቐኒለይ ሃብትሽ ነዚ ቃፀል ዘሎ ዘህዳእካለይ እሞ ናብቲ ዝጀመርኩ ሓሳብ ክምለሲ ሓንቲ ሃገር ዝዕዘምዝሙ ዜጋታት ዘይብላ ክትከውን እንተኾይና ነዞም ዝዕዘምዝሙ ተቐቢላቶም ኣላ ማለት እዩ እምበር ክኸውን ዘይክእል ጉዳይ እዩ ብፍላይ ክመሓይሽ ዝደሊ መንግስቲ እንተኾይኑ ነቲ ሓሳቡ ዝፃረሩ ማለት ዝቃወሙ ብቓል ኣዘራርባ ዝዕዘምዝሙ ኣካላት ክህልዎ ከፍቅድ እዩ ዘለዎ ቤላ መንግስቲ እንተለና ግድን ክንቃወሞ ማለት ከዲዩ ኣነ እውን ነዛ ናይ ንጉስ ሓወይ ምልእ ከብለላ ነዚ ደኺመ ኸይበለ ዝስርሕ ዘሎ መንግስትናሲ እንታይ ኢልና ኢና እሞ ከነዕዘምዝመሉ ከተዕዘምዝም እኳ ቅድም መን ኣነ ነዛ ሃገር እንታይ ኣበርኪተላ ክትብል ዘለካ ወዳፊ ኣብ ሓደ ገጠም ኢልዋ እኳይ ክንደይ ሊትሮ ራት ኣንጠብጢበ ካ ትሕስቢ ዘለካ ወይ ከዓ ኢደይ ድየ ከፍ ኢለላ ዓይነይ ወይ እግረይ ነበልካ እውን ምፅብፃብ ኣሎ ብኻልእ ኣገባብ ዘይገልጸልኩም ሓደ ኽሻናይ ንኣብነት ዘዳልዎ ምግቢ ከመይ ከም ዝጥዕም ካብ ተመገብቲ እዩ ክሰምዕ ዝደሊ ነቶም ርእቶ ዝህቡ ንርእስኹም እንታይ ከሽንኩም ትኽእሉ ኾንኩም ኢኹም ስቕልኩም ብልሕዎ ዝብል ተኾይኑ ንኣብነት ሰነፍ ከሻናይ ጥራይ እዩ ዘይኮነስ ዓርቂ ዘይብሉ ሰብ እውን ኮይኑ እዩ ክተርፍ ሃገር ምምሕዳር እምበር ምስ ፀብሒ ምስራሕ ኣመሳሲልካዮ ተኸደክላ ምስለኒ ሚል ዓርከይ ካልእ ምስላዳ ኣምፅእ ሚልዮን ሓወይ እምበር እዛ ናይ ምኽሻንሲ ፈኺሳ ኣብቲሽ ናይቶም ትቕመጠሎም ሃገራት ስርዓት ጽቡቕ ጌርካ ስለ ዘይተሰበለሉ ከይትኸውን መንግስቲ ምንቃፍ ከምዚ ዘቕፅዕን ክግበር ዘይብሉን ጌርካ ትወስዶ ዘለኻ ናይ ምዕራባውያን ደኣ እሞ ኣብቲ ደረጃ ተበፂሖም እንዲዮም እቶም ሰበ ስልጣን ድማ ድምፂ ሰብ ክረኽቡ ኢሎም ዋላ ዘይኣምኑሉ እዮም ነቲ ዝበዝሐ ሰብ ክሕጉሱ ኢሎም ዝገብሩ ለያቡ ኣብ ስልጣን ክፀንሐኢልን ኮይን ነቲ ምስኪን ህዝቢ ዘቀባጥር ኣሎ ተናብኡ ዘለዋ ማዕከናት ዜና ድማ ነቶም ምዕዘምዘምቲ ዝብሎም ዘሎ ሚልዮን እናዓደማ ኣኺልወን ነቲ መንግስቲ ዓቕሉ እየን ዘፅብባሉ እዚ ፖሊሲ እዚ ኣይሰርሕን ዶ መዓሲ ውፅኢቱ ዝርአ ዶ ፀብፃብ ወዲ ፀብፃብ ክብሉ ዘይፈትዎ መንግስቲ እንተኾይኑ
ነዛ 4 ዓመት ክጽበይዋ እኳ እዮም ዓቕሊ ዝስእኑ። ከምዚ ናይ መንግስትና ናይ ነዊሕ ዓመታት ራእይ እንተለወስ ካላስ ይኹለፍ ማለት እኳ እዩ። ንሱ እንዲ ደኣ እሞ ዕድለኛታት ኢና ዘብለና ዘሎ። መንግስትና በቲ ዝወጠኖ መንገዲ ነዛ ሃገር ናብ መገዲ ልምዓት ክወስዳ ብዘይ ዕንቅፋት ክቕፅል ዘለዎ። ሓቂኻ ኣብትሽ ነስኻስ ዕድለኛ ኢኻ። ንጉስኸ ሳላዕሽነትካ ዲኻ ዕድለኛ ዝኾንካ ዝመስለካ ዘሎ? ሓደ ገዲም ካድር እንታይ ኢልና ይመስለካ? ሃገራውነትኩም ነዞም ሕልንኦም ዝዓረቦም ዕሽነት ኮይኑ ክስምዖም እዩ። ንስኻትኩም ግና ንሳቶም ኣያሹ ምዃኖም ፍለጡ ምስ በለናስ ንዓኻ እኮ የዘኪሮም ኢሉ ጉጉይ ትምህርቲ ሰብከካ ከም ዝነበረኸ ኣይተዘከረካን? እዚ ሎምሎምስ ካብ በዚ መንግስቲ ብኣኻትኩም ዝዕዘም ዝመኮ በዚሕኒ